ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ንሰሉስ 12 ሕዳር ፍርቂ መዓልቲ ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ንኽትከታተሉና ብኽብሪ ዝዕድም ልዋም ተኽለ። ከምቲ ልሙድ ብኣርእስታቱ ክፍልም። ልኡኽ ኤርትራ ኣብ ኣዘርባጃን ኣብ ዝጋባእ ዘሎ መበል 29 ዋዕላ ክሊማዊ ለውጢ ሕቡራት ሃገራት ይሳተፍ ኣሎ። ሓረስቶት ንኡስ ዞባ ዓተከሌዛን ኣብ መስርሕ ምእካብ ምህርትን ተረፍ ምህርትን ጥንቃቐ ከዘውትሩ ጻውዒት ቀሪቡ። ኣብ ዞባ ደቡብ ኣብ ምሕያል ብቕዓት መንእሰያት ዘተኮረ ሰሚናራት ተኻይዱ። መጠን ንግዳዊ ምልውዋጥ ሩስያን ህንድን ክሳብ 2030 ልዕሊ 100 ቢልዮን ዶላር ክበጽሕ ከም ዝኽእል ተኣሚቱ። ኣብ ሶርያ ንዝርከብ ዝዓበየ መዓስከር ሰራዊት ኣሜሪካ ዕላማ ዝገበረ መጥቃዕትታት ሮኬት ተኻይዱ። ኢራንን ዒራቕን ኣብ ምድፋዕ ጸጥታ ዘተኮረ ናይ ላዕለዎት ሰብ መዚ ርክብ ኣካይደን። ናብ ዝርዝራቱ ክንሰግር፣ ሚኒስተር ሚኒስትሪ መሬት፣ ማይን ኣከባብን ኣቶ ተስፋይ ገብረስላሴ ዝመርሖ ልኡኽ ኤርትራ፣ ምትሕብባር ንሓምላይ ዓለም ብዝብል ቴማ ካብ 11 ክሳብ 22 ሕዳር ኣብ ባኮ ርእሰ ከተማ ኣዘርባጃን ኣብ ዝጋባእ ዘሎ መበል 29 ዋዕላ ክሊማዊ ለውጢ ኣባል ሃገራት ሕቡራት ሃገራት ይሳተፍ ኣሎ። መኽፈቲ ቃል ዘስምዐ ፕሬዚደንት መበል 28 ዋዕላ፣ ኩለን ኣባል ሃገራት ኣብ ዝቐጽል ክልተ ቀነ ንስሙር ተተግባሪ ውሳኔ ክሰርሓ ጸዊዑ። ኣብ ወንበርነት መበል 29 ዝተረከበ ሚኒስተር ኢኮሎጂን ባህርያዊ ጸጋታትን ኣዘርባጃን ብወገኑ፣ ሳዕቤናት ክሊማዊ ለውጢ እናበኣሰን ሰባት እናተሰቓዩን ከም ዘይረኣኻ ምዃን፣ ከምኡውን እቲ ሽግር ኣብ ወረቐት ጥራይ ብዝሰፈሩ ውሳኔታትን ናይ ርህራሄ መግለጺታትን ክፍታሕ ኢልካ ምሕሳብ ቅኑዕ ከም ዘይኮነ ኣነጺሩ። ፈጻሚ ጸሓፊ ውዕል ክሊማዊ ለውጢ ሕቡራት ሃገራት ሳይመን ስቴል ድማ፣ ነዚ ከቢድ ጸገም ንምምካት ኣብ ኣዳራሻት ተኣኪብካ ኣብ ደቀቕቲ ጉዳያት ኣብ ክንዲ ምክርኻር፣ ዘድሊ ፋይናንሳውን ቴክኖሎጂካውን ዓቕሚ ምጉስጓስ መሰረታዊ ከም ዝኾነ ጸቒጡ ተዛሪቡ። ኣብዚ ዋዕላ ካብ ዝተዘተየሎምን ውሳኔ ክሓልፈሎም ትጽቢት ዝግበረሎምን ቀንዲ ዛዕባታት፣ ምወላ፣ ምስግጋር ፍልጠትን ቴክኖሎጂን፣ ዓቕሚ ተጻዋርነት ንክሊማዊ ለውጢ ዘዕብዩ ሸቶታት፣ ከምኡውን ብክሊማዊ ለውጢ ንዝተሃስዩ ህዝብታት ዝግበር ደገፍ የጠቓልሉ። ሓረስቶት ንኡስ ዞባ ዓተከሌዛን ኣብ መስርሕ ምእካብ ምህርትን ተረፍ ምህርትን ጥንቃቐ ከዘውትሩ ጻውዒት ቀሪቡ። ወኪልና ተስፋ ሚካኤል ገብሬት ንዘዳለዎ ጸብጻብ ኣብርሃም ዓንደማርያም ከቕርቦ እዩ። ኣብ ንኡስ ዞባ ዓዲ ተከሌዛን ሓረስቶት ብሰናይ ክራማትን ሓያል ጻዕርን ዝተረኽበ ምህርትን ተረፍ ምህርትን ኣብ ምእካብ ጥንቃቐ ክገብሩ መዘኻኸሪ ቀሪቡ። ሓላፊ ሕርሻ ኣብቲ ንኡስ ዞባ ኣቶ ተስፋልደት ገብረብርሃን፣ ንጥፈታት ሕርሻ ካብ ምዕቃብ ማይን ሓመድን ከምኡውን ምድኳዕን ጻህያይን ክሳብ እዋን ዓጺድን ምእካብ ምህርትን ግቡእ ምክትታል ምስ ዘይግበረሉ፣ እቲ ዝድለ ፍረ ስለ ዘይህብ፣ ሓረስቶት ጻዕሮም ክሳብ መወዳእታ ክቕጽሉ ተላብዩ። ሎሚ ዓመት ክንርእዮ ከለና፣ ልዕሊ ዝኾነ ዓመታት ማለት እዩ፣ ኣብ መሬት ሕርሻ ናይ ምዕቃብ ማይን ሓመድን ብግቡእ ተኻይዱ እዩ ማለት እዩ። ክሳብ ምምሕዳር ንኡስ ዞባ፣ ምምሕዳር ዞባ፣ ምምሕዳር ካልእ ህዝቢ ኩሉ ዘካተተ ስራሓት እዩ ነይሩ ማለት እዩ። በዚ መንጽር ከኣ ዕዉት ዝኾነ ስራሕ ኢና ንኡሳን ዞባና ሰሪሕና። ክንርእዮ ከለና ድማ ካብቲ ናይ ቀደም ዝነበረ ክሳብ 30 ሚእታዊት ማይ ዝኸይድ ዝነበረ ዓቂብና ኢና ንዘረብ ኣብዚ ዓመት እዚ ማለት እዩ። ስለዚ ኣብ ምህርትና ከኣ ብኡ መንጽር እትዋት ነይርዎ። ሎሚ ዓመት ካብ ኣእካል ስገም፣ ስርናይ፣ መሸላ፣ ዕፉን፣ ዳጉሻን ጣፍን፣ ካብ ጥረታት ዓይኒ ዓተር፣ ባልዶንጓን ፋጆልን፣ ካብ ናይ ቅብእ ኣዝርእቲ ድማ እንጣጢዕ ዝርከቦ 3890 ሄክታር ተዘሪኡ ከም ዘሎ፣ ኩሉ ዘራእቲ ብሓፈሻ፣ ስገምን ስርናይን ድማ ብፍላይ ርሑብ እቶት ክህብ ትጽቢት ከም ዝግበር እውን ገሊጹ። ምሩጽ ዘርኢ ስርናይ ዝተጠቕሙ ሓረስቶት ካብ 1 ሄክታር ኣስታት 60 ኩንታል ዝረኸቡ ከም ዘለዉ ብምጥቃስ፣ ተጠቃምነት ምሩጽ ዘርእን ንጥፈታት ምዕቃብ ማይን ሓመድን ኣብ መጻኢ ብዝለዓለ ከም ዝድፍኣሉ ሓቢሩ። እዚ ምሩጽ ዘርኢ ብፍላይ ኣብ ንኡስ ዞባና ኣብ ስገም ስርናይን ጸቒጥካ ብጣዕሚ ተጠቃምነት ኣለዎ ማለት እዩ። ሓረስታይ እውን ነዚ ተረዲኡ ሎሚ ዳርጋ ምሩጽ ዘርኢ ዘይዘርእ ውሱን እንተዘይኮይኑ ዳርጋ ኩሉ ሓረስታይ ኣብቲ ምሩጽ ዘርኢ እዩ ዝዘርእ ዘሎ ማለት እዩ። ተጠቃምነት ናይ ኮምፖስት እንተመጺእና ድማ ወይ ናይ ድኹዒ፣ ንሕና ሕጂ ኣብዚ እዋን እዚ ጸቒጥና ንዛረበሉ ዘለና ብዛዕባ ኮምፖስት ሓረስታይ ክጥቀም ኣለዎ። ቀጻሊ ኣስተምህሮ ንህብ ኢና። ሓረስታይ እውን ዳርጋ ተጠቃምነቱ ኣዕብዩ ኣለዎ ማለት እዩ። ኣቶ ተስፋልደት ኣብ መወዳእታ ምህርቲ ካብ ሳዕቤናት ጸያቕ ማዕጺድ ንኽድሕን ዘድሊ ጥንቃቐ ክገብሩ፣ ከምኡ እውን ንዘርኢ ዘገልግል ምህርቲ ኣብ ጽፉፍን ጽሩይን ቦታ ከቐምጡ ተላብዩ። ካብቲ መጀመርያ ናይ ሕርሻ ጀሚርካ ክሳብ መወዳእታ እንተ ደኣ ዘይበቒዕካ ጉድለታት ተለዎ ንኹሉ ፍርሰት እዩ ኣብ ሕርሻ ማለት እዩ። ብኡ መንጽር ከኣ ንሕና ሕጂ ኣብ ምእካብ ምህርቲ ክንብል ከለና ካብ ኣተዓጻጽዳ ጀሚርካ ድሕሪኡ ኣብ ምቑማጥ ኣብቲ ቁሚጦ ምስራሕ እውን ንባዕሉ ሓደ ካብቲ ዝበለጸ ኣሰራርሓ ክሰርሕ ክትክእል ኣለካ። ምኽንያቱ ማይ ምስ ዝመጸካ ካብ ማይ ከተገላግሎ ክትክእል ኣለካ። ካልእ ቅድሚ ማይ ምምጽኡ መኼዳታት ከተኺድ ክትክእል ኣለካ። እንተተኻኢሉ ምህርትና እውን ብግቡእ ኣብ ሓደ ጽፉፍ ዝኾነ ዓውዲ እውን ክንገብሮ ክንክእል ኣለና። ብፍላይ ንሕና ሕጂ ቀጻሊ ምኽርታት ንቦም ንሓረስቶትና፣ ብፍላይ ንዘርኢ ዝኸውን እንተ ደኣ ኮይኑ ኣብ ሓደ ጽፉፍ ዝኾነ ብቐዳምነት ተታሒዙ ካብ ምትሕውዋስ ናይ ዝኾነ ዘርኢ ናጻ ዝኾነ ምህርቲ ክንሓፍስ ኢና ምኽርታት ንህቦም ንሓረስቶት ማለት እዩ። ሓላፊ ጨንፈር ሃማመተኤ ዞባ ደቡብ ኣቶ ግርማይ ገብሩ ኣብ ንኡስ ዞባታት ዓዲ ዃላ፣ ዓረዛ፣ ድባርዋ፣ ሰገነይቲ፣ ጸሮናን ማይ ዓይንን ኣብ ምሕያል ብቕዓት መንእሰያት ዘተኮረ ሰሚናራት ኣካይዱ። ብባህልን ክብርታትን ዝተኾስኮሰ ንቑሕ መንእሰይ መሰረት ስልጡንን ሓያልን ሕብረተሰብ ስለ ዝኾነ፣ መንእሰያት ተምሃሮ ብኹለንትንኦም ብቑዓት ኮይኖም ንኽዓብዩ ብዝለዓለ ይስርሓሉ ከም ዘሎ ገሊጹ። ኣብ ንኡስ ዕድሜኻ ዝጥረ ፍልጠት ውሕስነት ናይ ዝቕጽል ህይወትካ ስለ ዝኾነ፣ ተምሃሮ ግዜኦም ኣብ ቁም ነገርን ምሕጋዝ ሕብረተሰቦምን ከውዕልዎ ዘዘኻኸረ ኣቶ ግርማይ፣ ንዝሓሸ ጽባሕ ዝተፈጥረሎም ዕድላት ትምህርቲ ብግቡእ ክጥቀሙሉ ምዒዱ። ተምሃሮ ብግደኦም ባህልን ክብርታትን ሕብረተሰብ ኣብ ተምሃሮ ንምስራጽ ብውህደት ክዕየ፣ ኣብ መንጎ መንእሰያት ዝካየድ ስፖርታውን ባህላውን ውድድራት ክሕይል፣ ከምኡውን እዋናዊ ሓበሬታ ዝወሃቦ ሰሚናራት ንመንእሰያት ክድፍኣሉ ዝብል ርእይቶታት ኣቕሪቦም። ኣብ መወዳእታ ኣመሓደርቲ ናይተን ንኡስ ዞባታት ኣብ ኣካዳምን ሞያን ብቕዓቱ ዘረጋገጸ መሃዝን ኣፍራይን ሓላፍነታዊ መንእሰይ ምኹስኳስ ኣካል ልምዓታዊ ስትራቴጂ መንግስቲ ኤርትራ ከም ዝኾነ ብምሕባር፣ ነዚ ክውን ንምግባር ኩሉ ኣካል ሕብረተሰብ እጃሙ ከበርክት ኣተሓሳሲቦም። እዚ ከምዚ ኢሉ እንከሎ፣ ጸሓፍቲ ህግደፍ ዞባ ደቡብ ወይዘሮ ኣመተ ንጉሰ ኣብ ከተማ ዓዲ ዃላ ዝነጥፉ ሰራሕተኛታት መንግስቲ ኣብ ህሉው ኩነታት ዘተኮረ ሰሚናር ከም ዘካየደት ካብቲ ንኡስ ዞባ ንዝበጽሓና ሓበሬታ ኣፍሊጡ። ኣብ ዞባ ማእከል እትርከብ ናይ ካልኣይ ደረጃ ቤት ትምህርቲ ሰምበል፣ ቁጽሪ ሰረት ኩሉ ዓይነታዊ ትምህርቲ ብዝብል ቴማ፣ ብ9 ሕዳር ኣብ ዓውደ ትምህርቲ ቁጽሪ ዝረአ ድኻማት ተምሃሮ ንምፍዋስ ዝሕግዝ መደብ ኣካይዳ። ቀንዲ ዕላማ ናይቲ መደብ ብጨንፈር ሚኒስትሪ ትምህርቲ ዝተበጋገሰ ንናይ ቁጽሪ መምህራን ዝወሃብ ዘሎ ስልጠናታት ናብ ዝተጨበጠ ዓወት ንምብጻሕ ድርኺት ንምፍጣር ከም ዝኾነ ክግለጽ እንከሎ፣ ንዓውደ ትምህርቲ ቁጽርን ሰረት ኣመዓባብልኡን ዝምልከት ምርኢት ብተምሃሮ ቀሪቡ። ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዖ ቃል፣ ብካልኣይ ደረጃ ቤት ትምህርቲ ሰምበል ዝተወስደ ተበግሶ፣ ኣብቲ ብደረጃ ሚኒስትሪ ትምህርቲ ዝካየድ ዘሎ ስልጠናታት ደራኺ ተራ ስለ ዘለዎ፣ ካልኦት ኣብያተ ትምህርቲ ክስዕብኦ ተላብዩ። ኣብቲ ዕለታዊ ዓመተ ትምህርቲ 2023 2024 ኣብ ካልኣይ ደረጃ ቤት ትምህርቲ ሰምበል ካብ 9 ክሳብ 11 ክፍሊ ኣብ ዓውደ ትምህርቲ ቁጽሪ ብሉጽ ነጥቢ ንዘመዝገቡ ተምሃሮ፣ ከምኡውን ኣብ ምምሃር ምስትምሃርን ብሉጽ ዕዮ ንዘበርከቱ መምህራን ሽልማት ተዓዲሉ። ቤት ጽሕፈት ትምህርቲ ንኡስ ዞባ ባጽዕ ምስ ምምሕዳር ከተማ ብምትሕብባር ዓመተ ትምህርቲ 2023 2024 ኣብ ሃገራዊ መልቀቂ ፈተና 12 ክፍሊ ካብ 3 ክሳብ ምሉእ 4 ነጥቢ፣ ኣብ ሃገራዊ መርመራ 8 ክፍሊ ድማ ልዕሊ 75 ነጥቢ ንዘመዝገቡ ብድምር 56 ተምሃሮ ብ9 ሕዳር ሸሊሙ። ኣብ ስታድዩም ባጽዕ ኣብ ዝተኻየደ ስነ ስርዓት፣ ሓላፊ ኣብያተ ትምህርቲ እቲ ንኡስ ዞባ መምህር እስማዒል ሳልሕ፣ እቲ ንራብዓይ ዓመቱ ዝተዳለወ ሽልማት መቐጸልታ ናይቲ ብደረጃ ኣብያተ ትምህርቲ ዝግበር ምትብባዕ ከም ዝኾነ ገሊጹ። ቁጽሪ ናይቶም ብሉጽ ውጽኢት ዘመዝገቡ ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ እናዓበየ ይመጽእ ከም ዘሎ ጠቒሱ ድማ፣ እቲ መደብ ኣብ ተምሃሮ ቅዱስ ቅንኢ ዘሕድር ከም ዝኾነ ሓቢሩ። ንብሉጻት ተምሃሮ ምሽላም ኣብ መስርሕ ምምሃርን ምስትምሃርን ድርኺት ከም ዝፈጥር ዝሓበረ ሓላፊ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ብወገኑ፣ ተሸለምቲ ብዝረኸብዎ ውጽኢት ከይተዛነዩ ንዝበረኸ ዓወት ኣበርቲዖም ክሰርሑ ኣዘኻኺሩ። መደበር ጥዕና ሸባሕ ንኡስ ዞባ ጊንዳዕ ኣብ ክንክን ኣደን ህጻንን ዝምስገን ንጥፈታት ተሰላስል ከም ዘላ ተገልገልቲ ገሊጾም። ሞያውያን ብዘካየድዎ ቀጻሊ ጥዕናዊ ኣስተምህሮታት ኣፍልጦኦም ኣብ ዘመናዊ ሕክምና ብሓፈሻ፣ ኣብ ምክልኻል ሕማማት ድማ ብፍላይ እናበረኸ ከም ዝመጸ ዝጠቐሱ እቶም ወሃብቲ ርእይቶ፣ ኣብ ክንክን ነፍሰ ጾራትን ክታበት ህጻናትን መጺኡ ዘሎ ዓቢ ገስጋስ መርኣያ ናቱ ከም ዝኾነ ኣብሪሆም። ኣብዚ ግዜ እዚ ብደገፍ ህዝቢ ዝተሰርሐ መጸበዪ ነፍሰ ጾራት ንነበርቲ ብሓፈሻ፣ ካብ ርሑቕ ከባቢ ንዝመጻ ኣዴታት ድማ ብፍላይ ዝምስገን ኣበርክቶ ይገብር ከም ዘሎ እውን ሓቢሮም። ኣገልግሎታት ክንክን ትሕቲ 5 ዓመት ህጻናት፣ ክንክን ቅድምን ድሕርን ሕርሲ፣ ወለንታዊ መርመራ ሕርስን ፋርማስን ከም ዝወሃብ ዝሓበረ ሓላፊ እታ መደበር ጥዕና ተሓጋጋዚ ነርስ መርሃዊ ምሕረተኣብ፣ ቁጽሪ ናይተን ብደገፍ ሰብ ሞያ ጥዕና ዝሓርሳ ኣዴታት ኣብ ዝሓለፈ 9 ኣዋርሕ ብ8 ሚእታዊት ከም ዝዓበየ፣ ንቕሓት ኣዴታት ኣብ ክንክን ድሕሪ ሕርሲ እውን እናበረኸ ከም ዝመጸ ኣረዲኡ። ኣብ ወርሒ ነሓሰ ብዝተኸስተ ብርቱዕ ህቦብላ ኣብ ህንጻን ናውቲ ጸሓያዊ ጸዓትን ናይታ መደበር ጥዕና ዝወረደ ከፊላዊ ዕንወት ብደገፍ ኮም ከም እተጸገነ ወኪል ኤሪና ኣፍሊጡ። ኣብ ምምሕዳር ከባቢ መትከል ኣቤት ዝተዋደደት መደበር ጥዕና ሸባሕ፣ ንምምሕዳራት ከባቢ መትከል ኣቤት፣ ሸባሕን ካልእ ኣከባቢታትን ኣገልግሎት ትህብ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣብ መንጎ ሩስያን ህንድን ዝካየድ ንግዳዊ ምልውዋጥ ክሳብ 2030 ዓመታዊ ልዕሊ 100 ቢልዮን ዶላር ከበጽሕ ከም ዝኽእል ህንዲ ኣሚታ። ኣብዚ እዋን እዚ ንግዳዊ ምልውዋጠን 66 ቢልዮን ዶላር በጺሑ ከም ዘሎን ኣብ ዝመጽእ 5 ዓመታት 34 ቢልዮን ዶላር ክብ ክብል ከም ዝኽእልን እዩ ዝግለጽ ዘሎ። ሰደድ ጸዓት ብቐንዱ ድማ ነዳዲ ኣብ ገስጋስ ናይቲ ክልተኣዊ ንግዳዊ ንጥፈታት እወታዊ ተራ ይጻወት ከም ዘሎ ሚኒስትሪ ጉዳያት ወጻኢ ህንዲ ሓቢሩ። ህንዲ ካብ ሩስያ ካብ ዝሸመተቶ ነዳዲ ናብ ካልኦት ሃገራት ክትልእኽ ብምኽኣላ ንመጠን ሰደድ ነዳዲ ሩስያ ኣዛይድዎ ከም ዘሎ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ሩስያን ህንድን ብናይ ገዛእ ርእሰን ባጤራ ዘካየድኦ ንግዳዊ ንጥፈታት ዓመታዊ እናወሰኸ ይመጽእ ከም ዘሎ ይግለጽ። ብ11 ሕዳር ኣብ ምብራቓዊ ሶርያ ንዝርከብ ዝዓበየ መዓስከር ሰራዊት ኣሜሪካ ዒላማ ዝገበረ ሓሙሽተ መጥቃዕትታት ሮኬት ተኻይዱ። ንክሳራታት ናይቲ መጥቃዕቲ ብዝምልከት ዝተዋህበ ዝርዝራዊ ሓበሬታ እኳ እንተዘየለ፣ ኣብታ ሃገር ኣብ ልዕሊ ዘሎ ሰራዊት ኣሜሪካ ሻቕሎት ከም ዝፈጠረ ግና ናይ ቀረባ ተዓዘብቲ ይገልጹ። እቲ ስጉምቲ መቐጸልታ ናይቲ ንህላወ ሰራዊት ኣሜሪካ ኣብ ሶርያ ዝቃወም መጥቃዕትታት ምዃኑ እዩ ዝሕበር ዘሎ። ኣብ ሶርያ ጥራይ ዘይኮነ፣ ኣብ ዒራቕ ኣብ ልዕሊ ዝርከብ መዓስከራት ኣሜሪካ እውን ተደጋጋሚ መጥቃዕትታት ከም ዝካየድ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ኣሜሪካ ናብ ሎሚ 12 ሕዳር ኣብ ዘውግሐ ለይቲ ኣብ ሶርያ ኣብ ልዕሊ ዝርከብ ዒላማታት ኢራን ደብዳብ ነፈርቲ ኣካይዳ። እዚ ኣብ ትሽዓተ ዒላማታት ዝተፈጸመ ደብዳብ፣ መልሰ ግብሪ ናይቲ ኣብ ልዕሊ መዓስከር ሰራዊታ ዝተኻየደ መጥቃዕቲ ምዃኑ ቤት ጽሕፈት ፔንታጎን ኣፍሊጡ ኣሎ። ኢራንን ዒራቕን ኣብ ምድንፋዕ ጸጥታ ዘተኮረ ናይ ላዕለዎት ሰብ መዚ ርክብ ኣካይደን። ክልቲኤን ሃገራት ጸጥታ ዶባተን ንምውሓስ፣ ብቐንዱ ከኣ ሽበራ ንምቅላስ ዘኽእል ስምምዕ ኣብ መጋቢት 2023 ከም እተፈራረማ ዝጠቐሱ ጸብጻባት፣ እዚ ብ11 ሕዳር ኣብ ከተማ ቴህራን ዝተኻየደ ዝርርብ ነቲ ክልተኣዊ ስምምዕ ኣብ ተግባር ንምውዓል ምዃኑ ኣረዲኦም። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ፣ እቲ ስምምዕ ኣብ ዝመጽእ ቀረባ ኣዋርሕ ከም ዝትግበር ብምጥቃስ፣ ረብሕኡ ንክልቲኤን ሃገራት ብቐሊል ከም ዘይጥመት ኣፍሊጡ። ኢራንን ዒራቕን ኣብ ዝሓለፈ ወርሒ መስከረም እውን ኣብ ምውሓስ ዞባዊ ጸጥታ ዘተኮረ ርክብ መራሕቲ ኣካይደን ምንባረን ዝዝከር እዩ። ክልቲኤን ጎረባብቲ ሃገራት ግዳማዊ ምትእትታው ንምግታእን ንምቅዋምን ብሓባር ክሰርሓ ምዃነን ኣብቲ ኣጋጣሚ ምሕባረን ይፍለጥ። ኢራንን ዒራቕን ኣብ ንግዲ፣ ሕርሻ፣ ትምህርቲ፣ መራኸቢታትን ካልእ ጽላታትን ክደጋገፋ ዘኽእለን ስምምዕ ከቲመን ከም ዘለዋ እውን ይጥቀስ። ሰራዊት ጫድ ኣብ ዝሓለፈ ሳልስቲ ብዘካየዶ ስርሒት ብውሕዱ 96 ኣባላት ሽበራዊ ጉጅለ ቦኮ ሓራም ከም ዝቐተለ ኣፍሊጡ። በቲ ስጉምቲ ቦኮ ሓራም ሰፊሩ ዝጸንሐ ብርክት ዝበለ መዓስከራትን መኽዘናትን ከም እተደምሰሰ ዝሓበረ ሚኒስትሪ ምክልኻል ጫድ፣ ብዓሰርተታት ዝቑጸሩ ኣባላት እቲ ዕጡቕ ጉጅለ ከም ዝቖሰሉ ኣረዲኡ። ኣብቲ ስርሒት 15 ኣባላት ሰራዊቱ ከም እተቐትሉን ልዕሊ 30 ከም ዝቖሰሉን እውን እቲ ሚኒስትሪ ብተወሳኺ ገሊጹ። እቲ ስርሒት ዝካየድ ዘሎ፣ ዛጊት መንነቶም ዘይተነጸረ ዕጡቓት ኣብ መወዳእታ ዝሓለፈ ወርሒ ጥቅምቲ ኣብ ልዕሊ ወታደራዊ መዓስከር ጫድ ብዘካየድዎ መጥቃዕቲ ኣስታት 40 ወታደራት እታ ሃገር ድሕሪ ምቕታሎም እዩ። መንግስቲ ጫድ ነቲ መጥቃዕቲ ኣብ ሰሜናዊ ሸነኽ ናይጀርያ ዝንቀሳቐስ ቦኮ ሓራም ኣካይድዎ ክኸውን ከም ዝኽእል ምእማቱ ዝዝከር እዩ። እቲ ዕጡቕ ጉጅለ ኣብ ወርሒ መጋቢት ናይዚ ዓመት ኣብ ምዕራባዊ ጫድ ብዘካየዶ መጥቃዕቲ ሰብኣዊ ክሳራ ከም ዝወረደ ጸብጻባት የረድኡ። ቦኮ ሓራም ኣብዚ እዋን እዚ ካብ ናይጀርያ ሓሊፉ ኣብ ጎረባብቲ ሃገራት ጫድ፣ ኒጀርን ካሜሩንን ከም ዝንቀሳቐስ እዩ ዝግለጽ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ልኡኽ ኤርትራ ኣብ ኣዘርባጃን ኣብ ዝገባ ዘሎ መበል 29 ዋዕላ ክሊማዊ ለውጢ ሕቡራት ሃገራት ይሳተፍ ኣሎ። ሓረስቶት ንኡስ ዞባ ዓዲ ተከሌዛን ኣብ መስርሕ ምእካብ ምህርትን ተረፍ ምህርትን ጥንቃቐ ከዘውትሩ ጻውዒት ቀሪቡ። ኣብ ዞባ ደቡብ ኣብ ምሕያል ብቕዓት መንእሰያት ዘተኮረ ሰሚናራት ተኻይዱ። መጠን ንግዳዊ ምልውዋጥ ሩስያን ህንድን ክሳብ 2030 ልዕሊ 100 ቢልዮን ዶላር ክበጽሕ ከም ዝኽእል ተኣሚቱ። ኣብ ሶርያ ንዝርከብ ዝዓበየ መዓስከር ሰራዊት ኣሜሪካ ዒላማ ዝገበረ መጥቃዕታት ሮኬት ተኻይዱ። ኢራንን ዒራቕን ኣብ ምድንፋዕ ጸጥታ ዘተኮረ ናይ ላዕለዎት ሰብ መዚ ርክብ ኣካይደን። ንስለ ምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም፣ ብወገነይ ግን ብሩኽ መዓልቲ።